ሰላም፣ ከመይ ትውዕሉ ክቡራት ሰማዕትና? እዚ ሃርመኒ ሚድያ እዩ። ንሎሚ 10 ግንቦት ዝተዳለወ ሓፀርቲ ዜናታት ሃገራት ኖርዲክ ኣስዒብና ክነቕርበልኩም ኢና። ንምክትታልኩም ንዕድም። ኣብ ክትዕ መራሕቲ ሰልፍታት ሽወደን ጉዳይ ኔቶን ምውህሃድ ስደተኛታትን ዝለዓለ ኣተኩሮ ተዋሂብዎ። ስደተኛታት ዩክሬን ብድሆታት ኣባይቲ ገጥሞም ኣሎ ተባሂሉ። ምስላም ኖርዌይ ደው ይበል ዝተባህለ ውድብ ክምርመር ጻውዒት ቀሪቡ። ኣርእስተ ዜና ክትሰምዑ ጸኒሕኩም ክቡራት ሰማዕትና፣ ዝርዝራቱ እንሆ። ሓፈሻዊ ምርጫ ሽወደን ክካየድ ኣርባዕተ ኣዋርሕ ጥራይ ተሪፍዎ ኣብ ዘለወሉ እዋን፣ ዝሓለፈ ሰንበት ምሸት ሸሞንቲአን ሰልፍታት ባይቶ ፖለቲካዊ ክትዓት ምክያደን ተፈሊጡ። ቀዳመይቲ ሚኒስተር ሰልፊ ማሕበራዊ ዲሞክራሲ ማግዳሌና ኣንደርሾን ከምኡውን መራሒ ናይታ ዝዓበየት ናይ ተቃውሞ ሰልፊ ወይ ዓቃባዊ ሰልፊ ዝኾነ ኡልፍ ክሪስተርሰን፣ ሽወደን ናብ ኔቶ ንምጽምባር ኣብ ባይቶ ዝበዝሐ ናይ ደገፍ ድምጺ ክትረክብ ከም ዝግባኣ ተሰማሚዖም ኣለዉ። መራሕቲ ማእከላይ ሰልፊ ኣኒ ሉፍ፣ ሰልፊ ዲሞክራሲ ሽወደን ጃሚ ኤሪክሰን ኣብ ጉዳይ ምውህሃድ ስደተኛታት ርሱን ክትዓት ምክያዶም ሬድዮ ሽወደን ወሲኻ ገሊጻ ኣላ። ምስ ወለንተኛታት ኣጸጋዕቲ ዝቕመጡ ገለ ስደተኛታት ዩክሬን ኣባይቲ ናይ ምርካብ ብድሆ ኣጋጢምዎም ምህላው ተገሊጹ። ኣብ እዋን ነዊሕ ናይ ምህሮ ዕረፍቲ እዞም ኣጸጋዕቲ ናብ ቤቶም ክምለሱ ስለ ዝኾኑ፣ ወቕቲ ሳመር ነቶም ሓደስቲ ኣባይቲ ዝደልዩ ስደተኛታት ዩክሬን ኣሸጋሪ ናይ ምጽባይ ግዜ ክኸውን እዩ ክትብል ሬድዮ ሽወደን ገሊጻ። እታ ሬድዮ ናታልያ ንዝተባህለት ኣብ ዕረፍቲ ግዜኣ ትሰርሕን ደቃ እተምህርን ዩክሬናዊት ኣዘራሪባ ኣብ ዝሃበቶ ሓበሬታ፣ ስደተኛታት ዩክሬን ኣብ ዝሰፈርዎ ከባቢ ኣባይቲ ምርካብ ይሽገሩ ምህላዎም ኣጣሊላ ኣላ። ንምዃኑ ኣብ መጻኢ ኣባይቲ ክንረክብ ዲና ዝብል ሽግር ኣሎና፣ ብዛዕባ መጻኢ እሻቐል እየ ክትብል እታ ስደተኛ ምስ ሬድዮ ሽወደን ኣብ ዝገበረቶ ቃል ሓቢራ ኣላ። ምስ ሃርመኒ ሚድያ ኢኹም ዘለኹም ክቡራት ሰማዕትና፣ ዜናታትና ይቕጽል። ምስላም ኖርዌይ ደው ይበል ብዝብል ስም ዝጽዋዕ ሕሉፍ የማናዊ ሰልፊ ሲያን መርመራ ክግበረሉ ብርክት ዝበሉ ማሕበራዊ ስነ ፍልጠታውያን፣ ፖለቲከኛታት ከምኡውን ወሃብቲ ህዝባዊ ርእይቶ ጻውዒት ኣቕሪቦም ኣለዉ። እዞም ከተምቲ ዳይሬክተር ህዝባዊ ኣኽባር ሕጊ ኖርዌይ ንንጥፈታትን መግለጽታትን እዚ ጎነጻዊ ዝበልዎ ውድብ ክምርምሮ ሓቲቶም ኣለዉ። እዚ ውድብ ተግባራቱ ነዚ ሕጂ ዝጓሃር ዘሎ ጎነጻዊ ገበናት ምኽንያት ይኾኑ ስለ ዘለዉ፣ ብደረጃ ሃገር መርመራ ክግበረሉ ከም ዝግባእ ኣብ ጉዳይ ጥሩፋት ጉጅለታት መጽናዕቲ ዘካየድ ላርስ ጉለን ንጋዜጣ ክላስካምፐን ኣብ ዝሃቦ ሓበሬታ ኣመልኪቱ ኣሎ። ነዚ ጻውዒት ካብ ዝኸተሙ ምሩያት ሰባት ወሃቢ ርእይቶ ሲንደር ባንግስታድ፣ ኦልቫ ኦልቪን፣ ሊንዳ ኑር፣ ፖለቲከኛታት ሶፊ ረናን ጊር ለፐስታድን መራሕቲ ሃይማኖት ባሲም ጎልዛን ካብ ሊግ ኢስላም ከምኡውን ኤርቪን ኾን ካብ ማሕበር እምነት ስርዓተ ሙሴ ይርከብዎም። ኣብ መወዳእታ፣ ኣብ ኖርዌይ ጸረ ኮሮና ክትባት ካብ ዝወሰዱ ኣስታት 340,000 ህጻናት ብጠቕላላ 80 ዝኾኑ ኣሸቓሊ ጎድናዊ ሳዕቤናት ከም ተራእዮምን ካሕሳ ክወሃቦም ኣመልኪቶም ምህላዎምን ትካል ዜና ኖርዌይ NRK ጸብጺቡ። ገለ ካብዚ ዝተረኣየ ጎድናዊ ሳዕቤናት ረኽሲ ልቢ፣ ምውዳቕ፣ ኣለርጂን ምዝባዕ ወርሓዊ ጽግያትን እዩ ተባሂሉ ኣሎ። እዞም ጎድናዊ ሳዕቤናት እተራእዮም ሰባት ዋላ እውን ንመርመራ ጥራይ ኣብ ሆስፒታል ይእተዉ ወይ ኣብ ሓጺር እዋን ጥዕናኦም እንተተመልሰ፣ እዚ ከም ኣሸቓሊ ተርእዮ ከም ዝውሰድ ኖርዌይ ቱደይ ዝተባህለ ማዕከን ዜና ጸብጺቡ ኣሎ። እዚ እናኾነ፣ ክልተ 14 ዝዕድሚኦምን ጎድናዊ ሳዕቤናት እዚ ክትባት ተራእዮምን ቆልዑ ካሕሳ ሓቲቶም ምህላዎም ተፈሊጡ። ሓደ ካብዞም ቆልዑ ብርቱዕ መርዘን፣ እቲ ካልእ ከኣ ምቁርራጽ ትንፋስ ከም ዘጋጠሞ ብምምልካት እዮም ክሶም ኣቕሪቦም ዘለዉ። ንቆልዑን መንእሰያትን ዝምልከቱ ጉዳያት ዝያዳ ከም ዝጸልዉና ዝፍለጥ እዩ ክብል ዳይሬክተር ስርዓተ ካሕሳ ኖርዌይ ንተሓከምቲ ሮልፍ ጉናር ጆስታርድ ንNRK ኣብ ዝሃቦ ሓበሬታ ኣመልኪቱ ኣሎ። ኣነ ከም ዝፈልጦ፣ እዚ ጎድናዊ ሳዕቤን ቆልዑ ኣሸቓሊ ሕማም ኣጓኒፍዎም ካብ ምህሮ ክበኹሩ ገይርዎም እዩ ኢሉ ኣሎ ጆስታርድ። እምበኣር ክቡራት ሰማዕትና፣ ንሕጂ ብሃርመኒ ሚድያ ዝተዳለዉ ሓፀርቲ ዜናታት ሃገራት ኖርዲክ በዚ ተፈጺሞም ኣለዉ። ስለ ምክትታልኩም ኣዕዚዝና ኣመስጊንና ኣለና። ሰላም።